ንዓኹም ይኹን። ስመይ ፀሃየ ኣብርሃ ይበሃል። ተወሊደ ዝዓበኹሉ መንደፈራ እዩ። ሕጂ ከዓ ኣብዚ ኣዲስ ኣበባ እየ ዘለኹ። ጓለይ ንሊብያ ከይዳትኒ፣ 9,000 ዶላር ክፈል ኢሎምኒ። ኣነ ከዓ ዓቕሚ የብለይን ዋላ ሓንቲ፣ ብኣዲስ ኣበባ ኮፍ ኢለ ኣለኹ። ቤተሰብ ነይሮም፣ ምስ ነገርክዎም ከምዚ ኮይና ተታሒዘ ኢለ ኩሎም ዓፅዮምኒ። ሕጂ ከዓ ጓለይ ዝገብሮ ጠፊእና ኣብ ጭንቀት ኣላ። ክንሸጣ ኢና ነብላ ኢና ኢሎም ይድውሉለይ መዓልቲ መዓልቲ። ሕጂ እስኪ ትሕግዙኒ ኣሕዋተይ ይልምነኩም ኣለኹ። በጃኹም ሓግዙኒ። 9,000 ዶላር ኣብ ብዙሓት ሰብ 100 እያ፣ ኣብ ሓደ ክልተ ሰብ ግን ወፅዓ ስለ ዝኾነስ በጃኹም ክትሕግዙኒ ይልምነኩም ኣለኹ። መተዓቢተይ ትፈልጡኒ ኩልኹም፣ ዘይትፈልጡኒ ኣምላኽ ኢልኩም ትሕግዙ፣ በጃኹም ክትሕግዙኒ ይልምነኩም ኣለኹ።